معلتاوي حنت أفوكادو طرح سوونتهم كم زكخون እዩ ትሽዓንተ ዘገርሙ ጥዕናዊ ለውጥታት ኣቮካዶ ምብላዕ ቅድሚ ምቕፃልኩም እዛ ቪድዮ ርአዩ ምናልባት እቲ ዝዓበየ ጥቕምታቱ ይሓልፈኩም ይህልክ ይኸውን ኣብ ሰውነትኩም ዘምፅኦ ትሽዓንተ ዘደንቑ ፅቡቓት ኣብዚ ክንገልጥ ኢና ሰላም ክቡራት ተኸታተልትና መዓልታዊ ሓንቲ ፍረ ጥራሕ ብምብላዕ ንህይወትኩም ክትቕይር ከም ትኽእል ትፈልጡ ዶ እወ ብዛዕባ እዛ ብዙሓት ትፈትውዋ ግን ምናልባት ሙሉእ ጥቕማ ዘይንፈልጣ ኣቮካዶ ይዛረብ ዘለኹም እስከ ሕሰቡ ሓንቲ ፍረ 77 ሚእታዊ ትሕዝቶኣ ስብሒ ክኸውን ከሎ ከመይ ገይሩ ንክብደት ንምንካይ ክሕግዝ ይኽእል ከመይ ገይሩ ንልብኹም ከም ዋልታ ኮይኑ ክከላኸል ይኽእል ኣብዚ ቪድዮ እዚ እቲ ስውር ሓይሊ ናይዚ ሱፐር ፍሩት ዝተባሃለ ፍረ ክንገልጥ ኢና ካብ ምክልኻል ሕማም ካንሰር ጀሚርካ ክሳብ ምርካብ ኣንጸባራቒ ቆርበት እዞም ትሽዓንተ ጥቕምታት ህይወትኩም ኣመለኻኽታኹም ከም ዝቕይር እርግፀኛ እየ እምበር ነቲ ሓቀኛ ሓይሊ ኣቮካዶ ንምፍላጥ ምሳይ ጽንሑ እምበር ናብቲ ቀንዲ ትሕዝቶና ክንኣቱ መዓልታዊ ሓንቲ ኣቮካዶ ኣብ ምግብና ምእታው እንታይ ዘደንቕ ለውጥታት የምፅእ እቲ ናይ መጀመርታ ንጥሩይ ትንፋስን ጥዕና ኣፍን እቲ ቀዳማይ ጥቕሚ ንብዙሓት ዘጨንቕ ነገር እዩ ዝፈትሕ ሕማቅ ጨና ኣፍ እወ ኣቮካዶ ከም ተፈጥራዊ መፅረይ ኣፍ ኮይኑ የገልግል ምክንያቱ ኣብ ውሽጡ ዝርከብ ፀረ ባክቴርያ ባህርያት ዘለዎ ፍላቮኖይድስ ዝተባሃለ ባእታ ነቶም ሕማቃት ጨና ዘስዕቡ ባክቴርያታት ይቐትልዎ ካብኡ ሓሊፉ ድማ ኣብ ኦሃዮ ስቴት ዩኒቨርሲቲ ዝተገበረ መጽናዕቲ ከም ዘረጋገጾ ኣብ ኣቮካዶ ዝርከቡ ንጥረ ነገራት ንናይ ኣፍ ካንሰር ወሃዮ ኣብ ምዕጋትን ምቕታልን ዓብዪ ተራ ስለ ዘለዎ ንጥዕና ኣፍ ብሓፈሻ ኣዝዩ ኣገዳሲ እዩ ካልኣይ ንብቕዓትን ጥዕናን ኩላሊት ንሓደ ካብቶም ቀንዲ መፅረይቲ ኣካላት ዝኾነት ኩላሊት ኣቮካዶ ብፖታሽየም ዝተባሃለ ማዕድን ኣዝዩ ሃብታም እዩ እዚ ፖታሽየም ድማ ኣብ ሰውነትና ዘሎ ፈሳሲ ንምምጥጣን ኣዝዩ ኣገዳሲ እዩ እዚ መመጣጠን እዚ እንተሃልዩ ድማ ኩላሊትና ካብ ዘይድሊ ፆር ተናጊፋ ብግቡእ ንኽትሰርሕ ይሕግዛ እንተኾነ ግን ፀገም ኩላሊት ዘለዎም ሰባት ወይ እውን መጠን ፖታሽየም ኣብ ደቦም ልዑል ዝኾነ ሰብ ምስ ሓኪም ከይተማኸሩ ብበዝሒ ክወስዱ የብሎምን ሳልሳይ ንምቁፅፃር ኮሌስትሮልን ንጥዕና ልብን ልዑል መጠን ናይ ሕማቅ ኮሌስትሮል ወይ ድማ LDL ንሻምባቆታት ደምና ብምዕፃው ንሓደጋ ሕማም ልቢ የቃልዐና ኣቮካዶ ግን ነዚ ፀገም ዝፈትሕ ተፈጥራዊ ፍታሕ ኣለዎ ኣብ ሜክሲኮ ዝተገበረ መጽናዕቲ ከም ዘርእይዎ መዓልታዊ ኣቮካዶ ምብላዕ ነቲ ሕማቅ ኮሌስትሮል ብ22 ሚእታዊ ከም ዘጉድሎ ነቲ ንሰውነትና ኣዝዩ ጠቃሚ ዝኾነ ጽቡቕ ኮሌስትሮል ወይ ድማ HDL ድማ ብ11 ሚእታዊ ከም ዘወስኾ ኣረጋጊጾም እዮም ስለዚ ኣቮካዶ ንልብና ከም ሓለዋ እዩ ራብዓይ ንምፅራይን ምሕጋዝን ጸሊም ከብዲ ጸሊም ከብዲ መርዛማ ነገራት ካብ ሰውነትና ንምውፃእ ለይትን መዓልትን ይሰርሕ ኣቮካዶ ነዚ ሓያል ኣካል እዚ ንምሕጋዝ ጉልታታዮን ዝተባሃለ ኣዝዩ ሓያል አንቲኦክሲዳንት ይፈጥር እዚ ባእታ እዚ ንጸሊም ከብዲ ካብ ጉድኣት ይከላኸሉ ስርሑ ብግቡእ ንኽፍፅም ይሕግዞ ሓምሻይ ንምርግጋፅ ፀቕጢ ደምን ንልዑል ፀቕጢ ደምን እቲ ኣብ ኣቮካዶ ዘሎ ልዑል መጠን ፖታሽየም ንፀቕጢ ደም ኣብ ምቕናስ ዓብዪ ተራ ኣለዎ ፖታሽየም ነቲ ብልዑል መጠን ሶድየም ወይ ድማ ጨው ዝመፅእ ፅልዋ ብምምዛን ንሻምባቆታት ደምና ከም ዘፍኩስ ፀቕጢ ደም ከም ዘረጋግእ ይገብር ሻልሻይ ንብርሃንን ንጥዕናን ዓይኒ ኣቮካዶ ብሉቲንን ዚያክሳንቲንን ዝተባሃሉ ኣገደስቲ ንጥረ ነገራት ዝማዕበለ እዩ እዚኣቶም ንዓይንና ካብቲ ካብ ፀሓይ ካብ ስክሪን ኤሌክትሮኒክስ ዝመፁ ሰማያዊ ብርሃን ዝመፁ ጉድኣት ከም ዋልታ ኮይኖም ይከላኸሉ በዚ ድማ ነቲ ምስ ዕድመ ዝመፅእ ሕማም ዓይኒ ከም ካታራክት ንምክልኻል ይሕግዝ ሻውዓይ ንምክልኻል ሕማም ካንሰር እቲ ኣብ ኣቮካዶ ዝርከብ ካሮቲኖይድ ሞኖአንሳቹሬትድ ፋትን ብፍላይ ንፕሮስቴት ጡብ ካንሰር ኣብ ምክልኻል ልዑል ብቕዓት ከም ዘለዎ ተፈሊጡ ኣሎ ካብኡ ሓሊፉ ኣቮካዶ ንአፖፕቶሲስ ወይ ድማ ነቲ ናይ ካንሰር ወሃዮ ብዓለም ንኽሞቱ ዝገብር መስርሕ ከም ዘተባብዕ መጽናዕትታት ሓቢሮም
ሻምናይ ንኽብደት መቕነስ ኣቨካዶ ልዑል ፋይበር ስለ ዝሓዘ ጽጋብ ንክስምዐና ንነዊሕ ሰዓት ከይጠመየና ንክንጸንሕን ይገብር። እዚ ድማ ዘየድሊ ምግብታት ካብ ምብላዕ ይዓግተና። ሓደ መጽናዕቲ ከም ዘርአዮ ምስ ምስሖም ፍርቂ ኣቨካዶ ዝወስዱ ሰባት ድሌት ምግቦም ብ40 ሚእታዊ ከም ዝንኪ ተገሊጹ። ግን ጥንቃቐ ብመጠኑ ክንወስዶ ኣለና። መዓልታዊ ፍርቂ ኣቨካዶ እኹል እዩ። ታሽዓይ ንኣንጸባራቒ ልሙዕን ቆርበት እቲ ታሽዓይ ናይ መወዳእታ ጥቕሚ ድማ ንመልክዕና እዩ። ኣብ ኣቨካዶ ዝርከብ ቫይታሚን ሲ፣ ቫይታሚን ኢ ንቆርበትና ካብ ጉድኣት ጸሓይ ይከላኸል። ቫይታሚን ሲ ንምፍራይ ኮሌጅን ኣዝዩ ኣገዳሲ እዩ። እዚ ድማ ቆርበትና ጥዑይን ዘይተጨማደደን ክኸውን ይሕግዝ። ብተወሳኺ እቲ ኣብ ኣቨካዶ ዘሎ ኦሜጋ 9 ፋቲ ኣሲድ ንቆርበትና ራሕሲ ብምሃብ ምቕያሕን ቁጣዕን ይውድል። እምበኣርከስ ክቡራት ተኸታተልትና ከምቲ ዝረኣናዮ መዓልታዊ ሓንቲ ኣቨካዶ ምብላዕ ንሰውነትና ክሳብ ክንደይ ጠቓሚት ምዃና ተገንዚብና ኣለና። እዚኣ ንእሽቶይ ፍረ ዓብዪ ውህብቶ ጥዕና እያ ተሰኪማ ትርከብ። እሞኸ እንታይ ትጽበዩ ኣለኹም? ኣቨካዶ ኣብ መዓልታዊ ምግብኹም ክተእትይዎ ፈትኑ። ንስኻትኩም ከ ኣቨካዶ ብኸመይ ክትበልዕዎ ትፈትዩ? ኣብ ታሕቲ ኣብ ኮሜንት ሓሳብኩም ኣካፍሉና። ነዛ ቪድዮ ላይክ ምግባርን ሼር ብምግባር ናብ ብዙሓት ንክትባጻሕ ምሕጋዝ ኣይትረስዑ። ንተመሳሳሊ ትሕዝቶና ድማ ነዚ ቻናል ሰብስክራይብ ገበርዎ። ኣብ ቀጻሊ ቪድዮ ብኻልእ ጠቓሚ ሓበሬታ ክሳብ ንራኸብ ሰሰናይ ንዓኹም።